በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ መላእ ዓለም ትርከቡ ቤተሰብ እግዚአብሔር ተኸታተልቲ ናይ መንፈሳዊ ቻናል ኣፍቀርቲ ኣዴና ቅድስት ድንግል ማርያም ቅዱሳን ደቂ ኣዶም ከመይ ኣለኹም? ስምቲ ልዑልን ህያውን ዝኾነ ስም እግዚአብሔር ኣምላኽና ዝኸበረን ዝተመስገነን ይኹን። ናይ ሎማዓንቲ ድማ ብዛዕባ እምነት ክንርኢ ኢና። እምነት እንታይ ማለት እዩ? እምነት ማለት ካብ ኣማን ኣመነ ዝብል ናይ ግእዝ ግሲ ዝወፀ ኮይኑ ነዚ ዝርአ ገዚፍ ዓለምን ዘይርአ ረቂቕ ዓለምን ሰራዒ መጋቢ ፈጣሪ ገዛኢ ኣለዎ። ንሱ እውን እግዚኣብሔር ኢልካ ብፍጹም ልብኻ ምእማን እምነት ይበሃል። ዕብራውያን ምዕራፍ 11 ቁፅሪ 1 እምነት እግዚኣብሔርን ሰብን ዝረኸበላ ናይ ህይወትን ድሕነትን መንገዲ እያ። ንሳውን ቁኑዕቲ ጎደና ካብ ጥንቲ ዝጸንሐት ኣብ ዓለም ሓንቲ ዝኾነት ናይ ሰላም ዕረፍትን መንገዲ እያ። ቀዳማይ ዮሐንስ ምዕራፍ 4 ቁፅሪ 2-3 እዛ እምነት እዚኣ ካብ ዓለመ መላእኽቲ ዝጀመረት ኮይና ቅዱስ ገብርኤል ፈጣሪና ክሳብ ንፈልጥ ኣብ ዘለናዮ ንጽናዕ ኢሉ ዝሰብከላ እያ። ንቑዑ ኣብ እምነትኩም ጽንዑ ሰኡት ኩኑ። ቀዳማይ ቆሮንቶስ ምዕራፍ 16 ቁፅሪ 13 ካብቲ ቀዳማይ ፍጥረት ኣዳም ጀሚሮምን ብዙሓት ቅዱሳን ኣቦታት በዛ እምነት እዚኣ ሓሊፎም እዮም። 318 ሊቃውንቲ ቅድሚ ተግባር ስጋ ተግባር ነፍሲ ቁኑዕ ሃይማኖት መምሃር ይግባእ፣ ምክንያቱ ሃይማኖት መሰረት ምግባር ድማ ህንፃ ስለ ዝኾነ ኢሎም ምሂሮም እዮም። ንሕና እውን ኣሰር ኣቦታትና ተኸቲልና ኣብ እምነትና ክንጸንዕን በታ ዝሓለፈ እዋን ክንሓልፍ መጽሓፍ ቅዱስ ይእዝዘና እዩ። ነቶም ቃል ኣምላኽ ዝሰብኩልኩም መራሕትኩም ዘክርሞም ከመይ ኢሎም ከም ዝነበሩን ከም ዝሞቱን ኣስተውዒልኩም ኣሰር እምነቶም ሰዓቡ። ዕብራውያን ምዕራፍ 13 ቁፅሪ 7 ኦርቶዶክስ ዝብል ቃል ናይ ግሪክ ኮይኑ ኦርቶ ማለት ቁኑዕ ትክክል ማለት እዩ። ዶክስ ማለት ከዓ ሃይማኖት ወይ እምነት ማለት እዩ። ስለዚ ኦርቶዶክስ ማለት ቁኑዕ ሃይማኖት ርትዕቲ ሃይማኖት ማለት እዩ። እዚ ከዓ እታ እምነት ብቐጥታ ካብ ሓዋርያት ከም ዝተመስረተትን ትምህርታውን ብመናፍቃንን ፍልስፍናን ዘይተበረዘ ሓቀኛ ናይ ኢየሱስ ክርስቶስ ትምህርቲ ምዃኑ ዘመልክት ስም እዩ። ተዋህዶ ማለት ቃልን ስጋን ዝተዋህደ ማለት እዩ። ኣብታ ቤት ኣምላኽ ማለት ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርካ ክትነብር ከም ዝግባእካ ክትፈልጥ ጽሒፈልካ ኣለኹ። ቀዳማይ ጢሞቴዎስ ምዕራፍ 3 ቁፅሪ 15 ህይወት ክርስትና ክርስቲያን ማለት ሰዓቢ ክርስቶስ ማለት እዩ። እቶም ደቂ መዛሙርቱ ድማ ንፈለማ ጊዜ ኣብ አንጾኪያ ክርስቲያን ተባሂሎም ተሰሚዩ። ግብረ ሐዋርያት ምዕራፍ 11 ቁፅሪ 26 ህይወት ክርስትና ማለት ከዓ ናይ ክርስቶስ መንነት ዘርኢ መንፈሳዊ ስእሊ ማለት እዩ። ሓደ ክርስቲያን ብኩሉ እንትንኡ ንክርስቶስ ክመስል ኣለዎ። ቀዳማይ ዮሐንስ ምዕራፍ 2 ቁፅሪ 6 ከምቲ እቲ ዝፅዋዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩም ቅዱሳን ኩኑ ከም ዝበሎ ቀዳማይ ጴጥሮስ ምዕራፍ 1 ቁፅሪ 15-16 ክርስቲያን ንክርስቶስ ክመስል ኣለዎ ክበሃል ከሎ ድማ ቀዳማይ ብኣተሓሳስባ እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ። ፊልጵስዩስ ምዕራፍ 2 ቁፅሪ 5 ሮሜ ምዕራፍ 12 ቁፅሪ 2 ካልኣይ ብኣዘራርባ ኣዘራርባኹም ኩሉ ሳዕ ብጸጋ ዝመልአ ብጨው ዝተቐመመ ይኹን። ቆሎስዮስ ምዕራፍ 4 ቁፅሪ 6 እቲ ንሰማዕቱ ንበረኸት ዝኸውን ከም ዘድልዮ ከዓ ክሃንጽ ዝኽእል ሰናይ ዘረባ ዳኣ ተዛርቦ እምበር ዘይጠቅም ዘረባሲ ካብ ኣፍኩም ኣይውፃእ። ኤፌሶን ምዕራፍ 4 ቁፅሪ 29 እቲ ኣፉን መላሓሱን ዝሕሉ ሰብ ካብ ፀበባ ይድሕን። ምሳሌ ምዕራፍ 21 ቁፅሪ 23 ሳልሳይ ብግብርን ብኣነባብራን
كمتي أنا نخرستوس زمسلو زلخو نسخاتكم من عين سلو قداماي كورنثوس معرف 11:1 كمو خانتي تبق قبركم ريوم أف سمايات نزلو أبخم أنتي كمسجنوا برهانكم أبقى المساوي يبراه ماتيوس معرف 5:16 رابعي بأكرنا كم أون أنستي رأسن بمقنن وي بورقي وي بعنقي وي بخور واقو كداونتي ميات زي كونه بغبو بتحتنا زرقي كدان كدنا سبيتي كدان سبعي أي تكدن سبعي دما كدان سبيتي أي كدن كم تسجبر زبرة أبي جزي أبيهر أملاكم فنفنيو زلاقم معرف إسران قلتهم قدر حموشته أزي أنا بابرا أزي دما كم قالوا مسرت بتعرف تمتزهنت فقري زي أسرة خون اللو قبل اللي إذا كله جنان كله أخيرا عفتامي فقري يامو لبسوا كولوسيوس معرف 3:14 كم زبلو حواري قدس باولوس بفريق النبر يقبأنا سبحت لأجزي أبير ولا تدنجل ولا مسكال كبر آمين